أتاها ملك السماء وكنت تعتقها قداماتكم دكان نحلهم نزايرنا نجي نقبر لنا همزات رواز لهم بطعم دس يميل در أملاك حداركم يسمر لنا كالوتكم كا رؤيهم بل أبعد مخازلوس يمرعوا يوم دلو قال ملف بنص زاري نجنا كنقول يارل شوالن كره كونسرت جيري بلوكم والله أوه شويت مزجو كونسرتن كالنا والكا سبب نبيت كريستيان كي خيد فتاريخ أوش تخايزه الله سخاء باكتير إرتراوينا لا بيزقبروا كلهم أنيسة كمن هاي كرود در والو عد قرات مالتي طوع عبيل ورقه لسي عندنا ابو مطاطاችን ياكل ገዝትዎም አው ኮይንኩም ነቶም ዝመርሑ ዘለው عزينا نملس بقلص انت قريبكايو ምቹ ህዝብ ኣብ ኤርትራ ነፃነትን ፍትሕን ተሳኢኑ ስለዚ ኣብ ሓው ተሰኽቲት ክንበሪ ኤርትራ ማለት ነው ክቡራትን ፍትዋትን ተኸታተልቲ ሽደን ሪአክትስ ዋን እንኳዕ ብድሓን መጻኹም ናብ ናይ ሎማዓንቲ ቪድዮ አፖስቶ ሓደሽቲ ተራእዮም ዘይፈልጡ ቪድዮታት ማለት ሪአክትን ምግባር ዳልዮ መለኹም ሳይ ጽንሑ እሺ ሰብስክራይብ ግበሩ ኢኹም ሓደሽቲ እንድሕር ዳ ኮይንኩም ነባራትን ተኮይንኩም ግን ሼር ግበርዎ ርእይቶታትኩም ነንብበሉ ሰዓት ኣለና እንዲሁ ወኪል ብርጌድ ንሓመድ ብትግራይ ተመስገን ሰናን ወድ መንግስቱ ኃይለ ማርያም ነውሲ ወክላ መጀመሪያ ዝድርባይ አለናልኪ ኤሪትሪያ ማለት እዩ ንተመስገን በቃሲ ንተሙስ ወኪል አይኮነን ለሞ ማለት እዩ ወኪል ይይሉ ግን በቃ ንርእይቶኻ ሓናጽን ዝኾነ ርእይቶኻ እኮ ይብለካን ማለት እዩ ሽድን ሓወይ አጆኻ ናይ ሰላም ስለ ዝኾንካ ይቀነለይ ክብሩን ፍቱን ሓወይ ሓፍተይ ማለት እዩ ሰሎሞን ወልደ ገብርኤል ብራቮ ሽድን ብጣዕሚ ጽቡቅ ቀጽሎ ፍራት ሄሎ ዮ ቢግ ብሮ ስሞል ብራዘር ማለት እዩ አገብ ጣሊያንኛ ንሽትሊ ሓወይ ማለት እንዲያ ሶዶ ብሮፋይ ብርጌን ሓመድ እታይ ወደዛሚን ንኾርጫጭ ብድምጹ ንፉዕ እኳ እንተኾነ ኣብ ልዕሊ ኣዋልድ ዘለዎ ንዕቀትን ብድዕን ግን ኣዝዩ ዝሕዝን ናብነት ኣብ ኣቁርደት ቅድሚ ስደት ምውፁ ዘጥነሳ ጓል ብስድራኣ ተሰጊጓ ናብኡ ደዊላ መልሲ ምስኣነት 2017 ተሓኒቓ ሞይታ ጓሉ ምስ ወለዳ ትርከብ ብኻልእ እውን ብዙሓት ከም ዝወለደን ከም ዝሓደን ይሕበር ሓቂ ድያ ዝሓበሬታ እዚኣ ከመይ እያ ለጻፈፋ ነርና ማለት እዩ ብዝኾነ ንርእይቶኻ ይቐኒልና ማለት እዩ ደም ዝኸፈለን ህዝቢ ማይ ክስእን የብሉን ሰላምን ረሃዋን ህዝቢ ትግራይ ናይ በሐቅ ማለት እዩ ዓጋመኒ ዓጋመዋኒ ናይ ኤሪትሪያንስ ግደፎ ኦኬ ናይ መቐለ ሲዮል ሲቲ ትግራይ ኢትዮጵያንስ ግበር ሰልፊ አሎ ዲሞንስትሬትድ ዓጋመ ወሒድ ይወርዳ ማለት ንጸርፈ ኣይከኣልኩኹን ዘለኹ ኣይከኣልኩኹን يقنيلي ናብ ላይ ሎማዓንቲ ቪድዮ ከዓ ክንሰገር እንዲና ማለት እዩ ጽቡቅ يسمعنا خبلكم ማለት እዩ ሃይዳ ጽቡቅ ክንሰምዕ ስለ ዘለና ማለት እዩ ናብ ናይ ሎማዓንቲ ቪድዮ ንሕደብ Welcome to Shidden Reacts 1 حراي كنبب ካብ ዝረኸብኩዋን ኣዝያ ካብ ዝጠቐመትን መጽሓፍ ሓንቲ ማለት እዩ እዛ ኣብ ላዕሊ ትርእይዋ ዘለኹም አቶሚክ ሃቢትስ ትበሃል መጽሓፍ ማለት እዩ ኣብ ኣኻ ዝኾነ ቁም ነገር ኣንቢበ ጄምስ ክሊር ዝተባሃለ ሰብ ጸሓፊ እዩ ጽሒፍዋ ማለት እዩ ብጣዕሚ ኣብ ህይወተይ ወሳኒ ዝኾነ ሓደ ነገራት ረኺበላ ኣለኹ ማለት እዩ ብዛዕባ ኣናእሽተይ ልምድታትና ከመይ ጌርና ክንዕቅቦም ኣለና ብስሩ ግን ሓደ ሰብ ዝኾነ ነገር ኣይክእሎን ካብ መጀመርታ ኣይለመዶን ንበልሞ ለሚዱ ብዙሕ ዕጽፍታት ክእለታት ከዋህለል እንድሕርዳእ ኮይኑ ኣብ ሓደ ነገር ክመልኮ ተኾይነት ነገር ብዝያዳሲ ክንደይ በብመዓልቱ እንታይ ዝኣክል ስራሕ ክሰርሕ ክእል ኣለዎ ዝብል ነገር ይሒዛታ መጽሓፍ ብጠቕላላ ማለት እዩ ሓንቲ ጥቕስ ግን ኣላባ ወይ ከዓ ለው ማዓንቲ ሕቶ ገይር ሒዝያ ዝመጻኹ ንሳኸት ኣይዳ ትብል መሲልኩም ከምዚ ኣታሓተዎም በብመዓልቲ 1% መምሕያሽ እንተጌርና ኣብ ዓመት ክንደ ዕጽፊ ለውጢ ንረክብ በብመዓልቱ 1% ኣብ ኩሉ ስራሕትና ንኣብነት ቪድዮ ኤዲት ይገብር ኣለኹ ኣነ ወይ ከዓ ቪድዮ ሪኮርድ ይገብር ኣለኹ ንበል ኣብኡሲ 1% ለውጢ ከምጻለን በብመዓልቱ ኢደ እንተ ጽዒረ ወይ ከዓ እንድሕርዳ ሰሪሕ ድሕሪ ሓደ ዓመት 365 መዓልቲ ክንደይ ዝኣክል ለውጢ ክህልወኒ ይኽእል ወይ ክንደይ ዝኣክል ዕጽፊ ክእለታት ኩንን ይኽእል ኣብቲ ነገር ንሱ ንእሽተይ ሂንት ክኾነኩም ማለት እዩ ነቲ ዓርስና ንሃንጾ ወይ ከዓ ድሕሪ ሓደ ዓመት ንኾነ ነገር እቶም ኣናእሽተይ ልምድታትና ድርብ ወለድ እዮም ተባሂሉ እዩ ተገሊጹ ስለዚ ናይ ድርብ ወለድ ካልኩሌሽን ተጠቐሙ 365 ዶ 120 ዶ 37 ዶ ወይስ መልሲ የለን ምርጫኹም ማለት እዩ ኣብ ኮሜንት ጻሓፊ ኢኹም ብዘየገድስ ኣሜሪካ ተጻዊታትልና ይሰማዕኻ እንዲ ኸለማዓንቲ ታይ ክትሰምዕ ዳ ኣሜሪካ ተጻዊታትልና ዘላ ባይዘው እስኪ أتا أمريكا نعي قلت كسرحني أمريكا نعي ايش أتا زفاني هذه من حاجة تتحيزني أنا زي يتعموني
قال لي قد حزت كما تاني خويا حتى خملنا انا وعنا قال لي هوات انا جوكني خملنا وعنا جاي هني مسكين حتى اوزخت ما دون قاعد نسمع لها ان شو معكم حتى خملك سمع وكنت تعطيها قداماتكم دكان نحل هو أنا بزخنا مالتي أو داماتكم دنكان دحلكم أو كونتينر تعاطيكم دواعلكم كم يجركم كتسمعت بال تمتشات إن دي أزلا بوجني مالتي حنت نجر قدم ميلنا مالتي إذا أمريكا وقد جيرات الناس بالناس كنت ألا إن أنا بتقص إلى زلا فيديو مالتي ونسخات أمثيلكم كبرات فتوات حوات good day TikTok بزملكت مالتي will TikTok automatically delete from our phones what to know about the potential plan إلو USA Today كاب صحفو تاريخنا نشتلك انت ببيل حزنا هنبص بصرو باورو تيك توك كما يخون انت يخون زبل نغري مالت حيزو مز يزلو تيك توك قصديو ناي بحق مالتي will TikTok finally meet its fate Sunday مالت علت 15 إنا ذلنا حج مالتيو نعلت 14 جانواري حدا معالتي مستر بريزيدنت دونالد ترامب the elected one ناب سلطان قدم محازو مالتي قدم ممصو حنت معالتي طيب بالي كعصي توحيلو مالتي سغا ناي جو بايدن ليجيسليشن ايو كعرفو امبر كالي نجر ودي يزبهر زل مالتيو سلازي بخالي تاي مالتيو 170 مليون زاخلو تتقمتي امريكاويان طرح مالتيو زلوو بزح نابرا زمرحلو زلوو تيك توك سي كعصديو مالت امنيو تصقعتنيا خوين زلو مالتيو ready to uphold president Joe Biden's legislation يسبلنا زلو مالت ناتو حق ناتو فيرما يصب زلو سلازي نحردا انسو كعصيلو مالتيو بيجينج بيزد parent company بايتدانس بحال مالتيو كعصو كم خوانيو ززرب زلو وي كا to sell the app or go dark يلم مغليصو مزي مالتي وي كتعصيخا وي كا شطو يميلمو حجي كعصيو نعلت 19 يزعصو يلم يم حيزم زلو مالتي مبزحتهم سبات كاታይ كبلو جميرو مالو እንኳዕ ብድሓን መጻኹም ናይ ቲክቶክ ስደተኛታት ሬድ ኖት ናብ ዝበሃል አፕሊኬሽን ማለት እዩ እንኳዕ ብድሓን መጻኹም ክብሉ ጀሚሮም አለው ሬድ ኖት ዝበሃል ሓድሽ ኣብ መንጎ ናይ ኤሽያ ዓድታት ዘሎ ማለት እዩ ብማንደሪን ላንጉጅ ታነጸዩ ተሰርሐዩ ጀስ ቲክቶክ ይመስል ግን ከኣ ከቢድ ያው ማለት እዩ ሕጂ حبوش يلان انت اي خبر نحنا رياكت نغورو فيديوهات كام تاينا خنكب نبلالنا قدفو يتጫናና ቀነሰሶ አግደፍ ደሓን እዚ ጉዳይ እዚ ከም ዘሎ ኮይኑ ግን ናው ሒዘኩም ከመለሰሞ ናብቲ ጉዳይ ማለት እዩ ብዙሕ ሰባት ማለት እዩ አቆጥዕዎም ይዘሎ እንታይ አሚሎም ዘሎ ካነሳቶም ሕጊ ይጥሕስ እዩ ቅድም ሕጂ ናይ አሜሪካ ዘሎ ፖለቲካል ታይ ዝበሃል ሪዞሉሽን ሲዒቡ ማለት እዩ ምስኡ ተሓዋዊሱሲ ሕጊ ጥሒስ እዩ ቅድም ሕጂ ክዕጾ ይዝግቦ ነይሩ ምክንያቱ ዶናልድ ትራምፕ አዳናው ግና እዩ ኢሎም እዮም ዝሓስቡ ማለት እዩ መብዛሕቶም ሓደ ውጽውጽ ዝበሉ ናይ ቻይና ታይ ዝበሃል ሰበስልጣናት ማለት እዩ ኮፍ ኢሎም ይማኸሩሉ ከም ዘለው ንሽጠሉዶ ኣይንሽጠሉን ኢሎም ዝብል ሓደ ጭምጭምታታት ወግዕታት ይስማዓሉ ኢለን ማስክ ማለት እዩ ግን when is TikTok getting banned ማለት ታይ ማለት እንታይ ይኸውን ዝብል ማለት እዩ እንድሕርዳት ጉዳይ እንተቀጽሉ ሳንደይ ጃንዋሪ 19 ብዕጾ ከም ምዃን ይሕብር ዘሎ እዚ ማለት ግን እንታይ ማለት እዩ ኢሎም ገሊጾም ኣለው ታሕተ ማለት እዩ will TikTok disappear from our phones ኢሎም ገሊጾም ዘሎ ግን እንታይ ማለት እዩ TikTok ብስሮ ካብ ፎና ክጠፍእ ይገለ ዝብል ማለት እዩ ስለዚ ካብ ናይ አፕል ስቶር ካብ ናይ ጉግል ድማ ፕሌይ ስቶር ማለት እዩ ካብቲ ስቶራት ክጠፍእ እዩ ንመን እዩ ንሳቶም ባን ኮውን ማለት እዩ ነቶም ናይ አሜሪካ ዘለው ተጠቀምቲ እዩ ነቶም ካልኦት ዘለው ግን ዕጾ ይኽእል እቲ ዋና ፕሮብሌም ግን እንታይ እዩ ክኸውን ድሕርዳ ኢልኩም ምናልባት እቲ ዴታቤዝ ወይ ከዓ እቲ ክላውድ ገለገለ ከም ዘሎ እንድሕርዳ ኣብ አሜሪካ ነይሩ ኮይኑ ማለት እዩ እሞ ሪዘርቭ እንድሕርዳ ዝብሉ ኮይኑ ናይ ግድን እቲ ዳታቤዝ ሻትዳውን ስለዝኸውን 24/7 አፕ ዝነበረ ሻትዳውን እንድሕርዳ ኮይኑ ምናልባት ክዝንግዕ እዩ ኢሎም ዝግምቱ ካልኦት ከዓ VPN ቨርቹዋል ፕራይቬት ኔትወርክ ገለገለ ንኽጥቀሙ ኣይክእሉን እዮም ምክንያቱ ኣለው ዝበሃሉ ናይ ዓለምና ዘሎ ናይ VPN አገልግሎታት ንባዕሉ ክዕፀው ከም ምዃኖም እዩ ዋላ ተጠቂሞም ወንድማ ማለት እዩ ናይ ቴክ ካምፓኒታት ዝዛረቦ ዘሎ ተም VPNات ስለው ክገብሩ ከም ምዃኖም እዩ ማለት እዩ እዚ ናይ ቲክቶክ ዜና እዩ ወድሓው ቦይ حراي قاسكي ودعو بويلو ودو دا خمس جيرو كيصاوت اذن فحدرو ازي حبوش صرفي جميركا لخا مالتي صرف تجميركا شغرتا يمسيلك حدا نسبات صقمكا شغركان كترد ايتخلن زلخا مالتي كال اي دما قنئي لبخان كبدخان يبلعكالو ناي غزخا قنات كبد يبلعني يلو مصحف تصحيفو مالتي اي تقنؤ كم دليتو غير يصاوت حقو اسكي
እንጃየርና እንጀይ ንገብራለን ሀምዛ ትሪዋ ዘለሁም በጣም ደስ የሚል ቦታ ነው የመጣን ሙጡ እናንተም የፈለጋችሁ መዝናኛ አለ እዛ እንደኛ ዘና አበሉ ሰይ ቻ በለው ጋልዮ ቻ ፈረሰይ ቻ ዋው ማርያም ነው ያበደ ነው ዋው እናቴ አልተቻልሽም ተመችተሻል ደሞ ዋይ ሕጂ ማለት ከም ናይ ሓበሻ ላይፍ ዘይተረድኦ ዶ ይመስለኩም ዝቆልዓ ተረድይዎ እዩ እንታይ ዳኹም ይገብረሉ እንተይልኩም ኮይንዎ ጉዳይ እንጀራ ኮይንዎ ጉዳይ ፍቅሪ ኮይንዎ እምበር ኣንስቲ ሓበሻ ብከምዚ ዓይነት ነገር ብፍላይ ማለት እዩ ኣነ ረግፀኛ እየ እንድሕር በዚ ተቐፂልካ ማለት እዩ ኣዲኣ ወይ ገለ ቢሑቕ እንዳለወስካ ገለ ክረኽባ ይኽእል እየ ኣነ ማእኸል ክደናገፅ እየን ፍትሕየነ ዝቆልዓ ክብላ እየን ንሳዋላ እንተፈተወትካ ከቢድ ነገር ክመፀካ እዩ እምበር ኣምላኽ ሓዳርኩም የስምረልና ካልኦትኩም ከዓ ኣይተሓስርዎ እንታይ ገበረኩም ማለት እዩ ሓዳርኩም ዘይትመርሑን መንደራእይዎ ኢልኩም እንድሕር እንጆይ ዘይገብረኩም ኮይኑ ኣይተረኣይዎ እዩ ንሱ ካብ ዝሕዎ እንድዩ እንታይ ሞ ኢና ክንገብር ከከኣላ ኢለን እታ ዘረባ ጨኒቃትኒ ንስኻ ይተብዛሓዮ ንስኹም ከዓ ኣይትቕንኡ ቀፀልና እዚኣ እታ ቅንዕቲ ፍርዲ ወደይ እስኪ ለለለ ሃበይ ናበይ እዚ ምንጣር እዚ ወይለ ከተርእየና ኢላ ብላ هذه أحيزي أجست خمسي أصل زبل كسمالتي زي أزبل أذكر مسيك سيسكي كبدقن ودعيتها سبون فوم اللي اسكي زيرو دي حرفي بتعمي يبل لنا لنا مالتيو يبل بتعمي إنا نيدنا زلنا أوه عم صبو قرامي احنا وندسيلنا له مالتي كبرت نفتون حافتي اسكي على الرغيبكم رؤيا بل ابعد ما خازلوس يمرعوا يوم دلو قال ملف بنس قدفونا ابا انا اقبل رغيبكم رؤيا بل ابعد ما هم زلوس يموت يوم دلو لكم يفلت قدفونا ابا يا اخي بتعامل انت متشخان مالتي امزي اجركا عندي خد اسخان خد ابقى روست جركا انا لو عنتي زين السخات አይደለካ مالتي عليو زعلم زي صبقو يبلك አለሁ ሓደ ግዜ አረጊ ተዝማሪ ነው ከተርኢ ትኸደها مالتي ከካይፍ ገለ ንሱኻ ናብሩ እዩ just live your life and let persons to live their life በቃ ታዩ ሳጅ ታዲ ጋብትናታቶም ህይወት አቲኻ ትፍትፍት ዋ ታዩ አይተምረር ኣብዚ ለኩም ሰብአይን ሰበይትን ሓደ እዮም ሓደ ፈጣጥሮም ሓደ እዮም ገለ ትበሃል ተሎ ሕጂ ግን ተቀይሩ እትጥቅሲ ሎ መከቢዲ ውሽማን ሰበይትን ሓደ እዮም ኮይኑ እንሆ la femme de fruit كذي አገር አስተበቸውት እንደ ታሪክ የለን ወድዴ ولا حجك يوم مالت حدر مقبارهم تذي ترفوا مسي نايزيهم فليت مرعايا حسنقو يتبادر في جهاز الله حسنقو لقبيبا الله فلكي أبي مخي كي بين عدلي أنا براتي فيت يا سوا تايز درجي تاي خمزي ما يدهر مارقي بيسي تعاتوا اللي خانتا نماني نرام أفورك خيتخون طرح رام أفورك خيتخون كوميلكا تزارب زلخ أسنانكا خسبرني أسنانكا سكوات صبواتي اندحان أقرها ورطك بغالي بهالا مالت نسغاس تدرف اندين بركان محيرنا مالت وعجينا بيوتيوبر تغيركا قدام يدراف مالت يدرف زيبلو اب تيك توك بزح زننيام فيمسن زي كون يوتيوبر منيو شدن رياكت سوان شدني بقى قالوتهم زترف درف يوصيميهم كلهم نشنش አለው ዋጣ ማጊ ኸውጽዲ ያውጽና ይፈለጥኩን አነ ሁሉም ወጽየሚም ብዙኾነ ማለት የ እንበር በቃ እስከቀጽል እሺ መልእክትን አስተላልፍልኝ ዛሬ ነገና ከነገ ወዲያ አይደል ሾው አለን ሽበላይ አሪፍ ታይም እናሳልፋለን ስለዚህ ኩላኩም አው ገባር ሸራ ኩላኩም ተዓድም ኩላኩም ኩስሙኒ ኮንሰርት ሃይሌ
ኮስሙኒ ኢልናሎ ማለት እዩ ሽረ ተዓወት ኣኸ ስላሴ ጥሪ ኢሎም ማዓንቲ እንኳዕ ኣብፅሓኩም ኣነ ከክንዲ ሽረ ወኪለ ወዲ ሽረ ባይዘወይ ወዲ ሽረ እታ ወዲ ሲለ ሽረ ዓደይ ትፍቶያ ዝብል ሙዚቃ ንዓይ ተደሪፉ እንድሕር ዳ ኣይትፍቶንያ ትብል ኮይንካ ውፃእ ካብዚ ገዛ ንባእሲና ማለት እዩ just kidding cool down ብዝኾነ ሃይሌ ሩት ማለት እዩ እዚ ቀደም ሬጌ ገለ ታያትል ነበረት ያይ ሃሁ ላይ ታረስ ውሃ ሽቅብ ላይ ወጣ ልጅነቴና ፈቀኝ ተመልሶ ላይ መጣ ዋይ ድምፂ ኣኻታት ተታኺለ ገራሚት ያኔራ ማለት ሽረ ኮንሰርት ገይረ ብለኩም ኣሎ ኦ ሸዊት መዝገበላቶ ሽኮሪና ማለት እስኪ ኣታ ተዓዲልኩም ያ ኣኺ ተዓዲልኩም እሺ ብስም በዓላትና ኣይትነግዱ ወይለከይ ኮንሰርትን ካልእ እናበልካ ሰብ ናብ ቤተ ክርስቲያን ከይኸይድ ሰብ ከይዝምር ሰብ ከይ ምስ ፈጣሪኡ ከይራኸብ ኮነ ኢልካ ናይ ሰይጣንን ናይ ኣጋንንትን ደርፊ በመሓዝ ካልእ መዓልቲ ዘይገበርኩምዎ ሰብ ይመጽእ እዩ ሰብ ናብ ቤተ ክርስቲያን ከይኸይድ ኮነ ተባሂሉ በስም ኮንሰርት ዕንቅፋት ንምፍጣር እዩ ዝግበር ሰማዕ ኽዋን ፀኒሐ ባቐሸኒ ማለት እዩ ሓቆም እዮም እዞም ጳጳስ ዝዛረቦ ዘለዉ ትኽክል እዩ ናይ ሰይጣን ስራሕያ ትብል ካብኡ ንስኻ ማለት እዩ ምክንያቱ ታግዝት ፈሪሕና እያ ፈሪሕና እምበር ሸፋት ሓዲሮም ገዛና ኢላ ሰበይቲ ኢሎማ ምስጢር ከይንዛረብ ኢልና ኢና እምበር ሕጂ ንሕናስ ዛዘረባ ንባዕለይ ዋላ ሕሚ እንዳበልኳ ነይረ ግን ክልቲኡ ሪኢኻ ድማ ይኸውን ባቐሽ ሕጂ እንታይ ዝበሃል ክንዛረብ ኣለና ልክዕ ማለት እዩ ልሙዓንቲ ሕጂ ልክዕ ክዛረብ ሽደ ንሪኣ ክትዝፍለጥ ብምንታይ እዩ ልክዕ ብምዝራብ ማለት እዩ ቅድሚ ሕጂ ነቲ ሕብረተሰብ ሃይማኖት ኣምሂርኩሞ እምነቱ ፈሊጡ ሰብ ተዘይሰርቕ ሌባ ተዘይኸውን ስርሒ ዝበልዕ እንተዝኸውን ኣብ መዘጋጃ ቤት ከይዱ 40 ጊዜ ኪራላይሶ እንተዘየመላልሶ ኣምሂርኩም እንተዝኾኑ እምነትኩም ኣምሂርኩም እንተትኾኑ ከምዚ ዓይነት ትውልድ ያ ተፈጠረን ሕጂ በፂሕካ ድማ ማይ ምስ ፈሰሰ ምስተኻዓወዶ ሕፈሱን ይበሃል ኮይኑ እንተኾነውን ክንብልበለ ኣይተኻዓወን ገለ ንሱ ቀደም እዩ ሕጂ ተደፊ እዩ ሰሪፂ ኢና ውሽጥና መሬት ኣትዩ ስለዚ ሽግር እዩ ኣቦና ይቕረበሉ ለይምበር ነዊሕ ናይ ቤተ ክርስቲያን ናይ ባዕሉ ፀገም ስለ ዘለዎ እዩ ማለት እዩ ምክንያቱ ጳጳሳት ገዲፍኩም ምኸድኩም እቲ ማሕበረሰብ ዘምህር የብሉ ዝተምሃሮ የብሉ ዝፈልጥ እዩ ከምዚ ኣመስኮነ እዩ በቃ ናብ ሽግር ወሪዱ ቅድሚ ሕጂ ትኽክል ኣለኹም ንበዚ ሕጂ ከዓ ክመሓየሽ ኣለዎ ይብለለዉ ተማሃይርኪ ክትኮኒ ካብ ካሊፎርኒያ ተስፋ ንገብር ናብ ኤርትራ ገጽ ክትመጺ ከይትልክምና ቦታኹም ረኺብኩም ኣለኹም እቶም ፈጣሪ የለን ትብሉ ኣወዱእና ካሊፎርኒያ ተስፋ ንገብር ናብ ኤርትራ ገጽ ከይትመጺ ከይትልክምና ኣምቢወየ ቀጽል እንደረ ኣፍተር አክሽን እቶም ፈጣሪ የለን ትብሉ ፈጣሪ ከዓ ውሽጢ ካ ዘሎ ስኻ ባክቴሪያ ኣነ ዝገርመንስ ንምንታይ ኢኹም ነቲ ናይ ተፈጥሮ ሓደጋ ዘይትቕበሉ ፈጣሪ ኻስ ኣብ ውሽጥኻ እዩ ዘሎ ንሱ ከዓ ባክቴሪያ እዩ በቃ ትሩ ዴፊኒሽን ኦፍ ኢግኖራንስ ዝበሃል ከምዚ እኮ ባይዘወይ በቃ ልክዕ መግለፂ ክትረክብ ከለኻ ሓደ ሰብ ዝኾነ ይኹን ነገር በቃ ይፈለጠን ተይልካ ከምዚ የለኩም ባክቴሪያ ፈጢሩን ትብል ፈጣሪ ኻስ ኣብ ውሽጥኻ ይርከብ እንጀራ ተፈትፊቱ ክትበልዑ ኢልካስ እቲ ፈትፋት ናይቲ እንጀራስ ኣብ ውሽጢ እንጀራ ይርከብ ኦ ማይ ጋድ ኢዝንት ኢት ፓራዶክስ ንስኺ ሕጂስ ቅርብ ክብል ንእምነት እኳ ክኾነልክ ማለት እዩ ከምዞም ሓደ ሰባት ምሻለው እንታይ ዝበሃል ገይሮም ዝኣምኑ እዚ ቀደም ዝኾኑ ሓፂናት ኣገልግሎቶም ምስ ወድኡ ብምልኦም ናብ ወርቂ ቀየሪኦም ዝብሉ ነይሮም ማለት እዩ ናይ ቀደም አልኬሚስት ዝበሃሉ ከምታት ነገር ማለት እዩ ሓራይ ካልኦት እውን ነይሮም ወረ ናይ አንስታይን ቲኦሪ ልሒና ኣብነት ካብ ሃይድሮጅን ህይወት ጀሚራ ገለ ይብሉ ካብ ሰርፌስ ኦፍ ዋተር ጀሚራ ይብሉ ድሪፍት ኮንቲኔንታል ቲኦሪ ይብሉ ገለ ይብሉ ናብኣቶም እኳ ናብ ሓዲኦም ከይትፀግዕስ ተፀጊዕክ ገዲፍክስ ናብ ባክቴሪያ ንዓኺ ኣብ ውሽጢ ዘሎ ባክቴሪያ ፈጢርክ እምበር ኣነስ ነቲ ውሽጢ ዘሎ ባክቴሪያ ብሰንኪ ፅሬት ጉድለተይ ዝፈጠርክዎ እትጓልነይ ሕማቅ ተዛረበና ኢኻ እዚኣ ማለት እዩ ሕማቅ ኢና ክንዛረብ ኣይዛረብን ኢለ እዛ ኣትና ኣፍተር ኣክሽን እሞ ጎይታ ተቐበሎ ትብለኩም ኣላ እሺ ጎይታ ተቐበሉ ኣሜሪካ ሪኹማ ኣብ ቢዝ ዝገብሩ ኢየሱስ ክርስቶስ ጌታ ኤርትራውያን ኣብ ቢዝ ዝገብሩ ኣለኹም ዝፈልጠኩም ኣብ ካልእ ዓይነት ቻፕተር ዝኸድኩም ኣብ ኤርትራውያን ኣለኹም እኳ ኣነ ዝፈልጠኩም ግዜን ሰዓትን ቀረበ ጽቡቅ ገይሩ ኣጽሓኩም ጽቡቅ ገይሩ ከም ዝናምባ ገይር ባዕ ቤት ገጽካ ምጽ ብለካ ክልምጸና የጎይታ ኢየሱስ ክርስቶስ ጌታ ኣትዘም ተሳሒታ ኣነ ከምዚ ፓወር ዘለዎ ዝርርብ ገለ ትመጽእ ተሎ ከም መራሕቲ ሃይማኖት ኣሜን እየ ዝብል ኣነ እሞ
تسعيت ولا قسم قبلكم يقول امين كبيل لني رد حراي تردي انه ودنو كفيديو مالتي سبيتس حوس حينا نقلي بهال قدم حج خمرق اسد زنبرن حو بسماي حو بمريت يهاب كذا قالي لنمرقني نم كباديتي ليلي كمزت انا ستفليت اسكي اكا دستاي انا حاميتك كم زغيريتك سناز تغيري استايني مالتي طيب تاتلن لا ما تستني سيتلن ناك تاي ناك نارخي كايا السيف نغرك دس هال نغر يلا دس يلا تاخذ نغرني اي تحترن ايش تاخذ نغرني تاي عندنا حكي هيكلت اني سرقه كمان تريمش لخرايا انت تاخذ لك حكي تخينو هنا حكي تخينو ليلي تاني سيلاتوس بتحقواس نبيعو أليكس واو نتنس كمزي ويلكام زبل معات مول يلو مالتيو ننجبجب اللهم مغنياتو نبزح زبل درفس يقول بتقبار يكون نيرو تيوريتيكال نيرو خمتر احنا بينو يرستمهارنا يو مبزحات اقزيه بقى سيكا آتم فيزيكس كونتينيس قلقل ازبر قالات هاتمهار نيرك حاج قنج اوما نبزح طيب دسيلني مرامن كمي دس زي لنا دا مرامن حكي بنت كنبأ خازن لالتفين ازي خا مالتيو بينيام جرماي تعويتو حبن افريقيا إلنا ناي سايكل وددرات مالتيو مس ودأنا بدحري انتاي موصيو بينيام جرماي حج عرفت له قال تريننج قال يسرح له بسلك يا دويلس نتم افريقيا زلو قلعس اكل كمي بصحه قال يقولوا حجي حدا ود تግራይ كا مالتي خمو مالتي دريدوا زبحال ابنا اثيوبيا كتما دريدوا يفكر ሀገር دري قال زبحال دف سمعهم تفلطو مش دريدوا كزيرا ابو خيدو مالتي عد كزيرا مالتي ابو خيدو سايكل وددر والو عد قرات مالتي طوا عبيل ورئ لسيكا حدا كلته سلسته ودي واي سمع مداس يلن مالتي اي بي دي سي كالب تقدميت مالتي ريغا ودني ريغادو مجمرتا بيرو تقصير سرح على زنوركو كامباني باي ذا اندستريال بارك ديفلوبمنت كوربوريشن سو قاسيل ولوالو خاطع عبيلو مالتي طحيسا واي كونغراي لنا دقول ولا عد يا اخ مالتي نا سلطاني ازي قدامي زوص مالتي اسكي بچاونا مزغاو ሲሆን በጣም ነው ደስ ያለኝ ከዛም كلتا غزيو بليعوت ወራ ስንመጣ ያው የሙቀት ምናምን ፈትኖን ስለነበር ይሄንን ተቋቁመን አንደኛ በመጣታችን እኔም በግል አንደኛ በመጣቴ በጣም ደስተኛ ነኝ سي انا بقول كاي قدامي بموصي بتاعم ازي يحبوني حتى زين ازي يحبوني ይሄን ስትወጣ አንደኛ ስትወጣ ስንተኛ ነው ያው ሁለት ጊዜ ነው كلتا ጊዜ ወጪ ሶስት ጊዜ ነበር ውድድሩ ሁለት አንደኛ ወጥቻለሁ እና በጣም አሪፍ ውድድር ነበር ያስባለሁ እሺ ጋይስ አንደኛ አንዴ መውጣት ያው አጋጣሚ ሊሆን ይችላል ይሄ ልጅ ሁለቴ ነው አንደኛ ወጣው ይህ ማለት ምንድነው ብቃት ነው زي مالت مراغاغص እዩ واي ናይ አርሴናል ደጋፍ ኮይንካ ከምዝ ከማ ሕሩር ኢኻ እምበር ትጥይቅ ዘለኻ ዋዕኖ ዳይተ ያው ይሄ ልጅ ማበረታታት ይኖርብናል እንኳን ደስ አለ የልፋትን ጥረትን አግኝተሃል ሓራይ ስለዚ እንኳዕ ደስ በለኩም እንኳዕ ደስ በለካ አሰልጣኒ ኃይለ መለኮት ዲኻ ተባል ማለት እዩ ብጣዕሚ እዩ ደስ ዝብለና ማለት እዩ ኣብ ትግራይ ትዝነበረ ናይ ቀደም ማለት እዩ ናይ ንባዓል ጽጋቡ ገብረ ማርያም ናይ ንባዓል ሰሎሞን ቢተው ዝነበረ ናይ ትራንስ ኢትዮጵያ ገለ ብሙሎም መሰቦ እዚኦም ብሙሉኦም ማለት እዩ ኮርሶ ኤ ኮርሶ ቢ እዚኦም ብሙሉኦም ተመሊሶም ክንሪኦም ንደሊና ከምዚ ከዓ ትሰርሑ ኣለኹም ማለት እዩ እሞ ከዓ ዋ ሕዝም በለ እዩ ኣታ ወዲ ኣይተቐሳቐሰን ግደፍ ማለት እዩ ናይ ሳይክል ቀደም ማለት እዩ ዛ ዋይ መሊስልና ጽቡቕ ደስ ይብል ተሓጒስና ማለት እዩ ምክንያቱ ዝነበረ ነገር ብሙሉዑ ዕንቅፋት ንትሬኒንግ እዩ ምቹ ክንደ ነገር ምስ ፈራረሰው ዚ ትሬኒንግ ገይሮም እዮም ጧ ቢሎሞም ሳይክልማ ቀጽልና ማለት እዩ አንበሳ ዓቀበት ናትናኤል ተክለ ሃይማኖት ቢንያም ግርማይ ገለገለት ኮይኖም ማለት እዩ በቃ ሕጂ ንዕኦም ክንስዕቦም ኢና ክንርከበሎም ኢና ሕቡና ተደቂ ዓድና ማለት እዩ ህዝብና ናመረች ይመለስ ያከን ይበለው ስደተኛታት ብቻ ኮን ምክራውን ምንለና ያከን ይበል ህዝቤ ያከን ናው
ኣብ ሽረ ዘሎ ኣብ ውኽሮዶ የብልናን ኣብ መቐለ ዘሎ ተመጽዋተይ ንግበሮ 4 ዓመት ኣቐመጥናዮ ጽባሕ ጽባሕ እናበልና ኣጉል ተስፋ ሃብናዮ ካብ ህዝቢ ግን ይኾኖ ንበሎም ይኾኖ ይኣክል ንህዝብና ዘይሓስብ ንጉፉዓትና ዘይሓስብ ንስደተኛታ ዘይሓስብ ንቁስላን ዘይሓስብ ንምንድዋስ ዘይሓስብ ከማይ ዝበለ ጥዒምዎ ካብ ጫማ ጫማ ካብ ዓራት ዓራት ካብ ምግቢ ምግቢ ካብ ቦታ ቦታ እናቐየረ ዝነብር ሰብ ይኣኽለካ ንበሎ ንህዝብኻ ጠጠው በሉ ሓራይ ሕጂ ኣነ ኣይትፍረድ ከይፍረደካ እዩ ስለዚ ይኣክል ንበሎ ዝብል ትርጉሞም ከም ሓደ ኣብ ትግራይ ዝነብር ሰብ ከም ሓደ ኣብ ተወፃዓ ዝተሳተፈ ሰብ ከም ሓደ ኣብ ትሽግር ማለት እዩ ሽግር ዝገጠሞ ሰብ ምዝራቦም ኣይጸላሎም እኔ ካልእ ሰብ ብመሪሕነት ንባዕሉ እንተተዛሪቦ ትክክል እዩ ኣቦ ይኣክል ኢሎም መስቀሎም ጠጠው እንተብሉ እንተሎ ኣነ ንበይነይ ብውልቀይ ግን ሓቅን ምዝራብ ማለት እዩ እቲ ይኣክል ትክክለኛ እዩ ትርጉም ናብ ካልእ ካ ወሰዶ ኢልካ ማለት እዩ እቲ መስቀል ዕልካ ከምዚ ንላዕሊ ሰማይ ጌርካ ይኣክል ዶ ገለ ዶ ገዝትዎም ኣብ ኮይንኩም ነቶም ዝመርሑ ዘለው እዚኣ ሕጂ ምትሕሳዊ ተድልያን በቃ እዚ ሓቂ ዘረባ ማለት እዩ ንደብረ ጽዮን ቤተክርስትያን ይስዕሚ ጌታቸው ረዳ ቤተክርስትያን ይስዕሚ ክሳብ ሕጂ ዘለው ማለት እዩ ገዚተካየ በቃ ኣሲረካ የበልዎም ንዓቶም ኣው ገዝቱልና ቀዳማይ ይኣክላው እዩ ዘሎ ማለት እዩ ንዓኦም ገዝትዎም ማለት ደቂ ክርስትና ስለ ዝኾኑ ይሰምዑዮም ቶም ሙስሊም ዘለው ኣብ መሪሕነት ዘለው ከምኡ ናብቶም ሸኽ ከይዶም ማለት እዩ በቲ ሃይማኖቶም ከምኡ ይተኣሰሩ ካብኡ ንሕና ክንዕርፍ ይኣክል ናብ ዝብል ቃላት ሕጂ ጳጳሳት እውን ኣብ ትናይ ፖለቲካ ጉዳይ እንድሕር ኣትዮም መራሕቲ ሃይማኖት ኣብኡ እንድሕር ደኣ ኣትዮም እቲ ህዝቢ ካልእ ትምህርቲ ኣነ ሕጂ እዚን ሰላማዊ ሰልፊ ከምኡ እዩ ብትክክል ዘሎ ናይ በዓል ሽረውን ከምኡ እዩ ዘሎ ኣብ ስላሴ ጥሩውን ከምኡ ይኸውን ኣውደ ምህረት ማለት ምህረት ዝወርደሉ ቦታ ኣብኡውን ከምኡ እዩ እዚ ኩሉ ተሓዋዊሱኒ ኣነ ብወገነይ እዚ ክልቲኡ ትክክል ኣይኮነን እዚ ትክክል ኣይኮነን እዞም ጳጳስ ዝገብርዎ ደለው ትክክል ኣይኮነን ማለት ኣብዚ ከምዚ ዓይነት ቃላት ዝዝረብሉ ኣይኮነን እዚ ቦታ እዚ ይኣክል ንህዝቢ ምባል ኣብ ናይ ይኣክል ቦታ ተረኺቦም እዚ ትክክል እዩ ግን ኣብ ካልእ ቦታ እዩ እዚ ቦታ እዚ ናይ ኣቦይ ገዛ መሸጥ ረጋቢት ዶ መሸጥ ገለገለ ኣይኮነን ናይ ሸፋቱ ምሕደር እውን ፈጺሙ ኣይኮነን ኣብኡ ዝሽየጠሉ ዝልወጠሉ ገለ ኣይኮነን ኣብኡ መንፈሳዊ ሃብቲ መንፈሳዊ ትምህርቲ ይሽየጥ ኣብኡ ከተምርዎ ዝግባኣኩም ኣብ ስላሴ ጥራው ደመረት ሰብ ንባዕሉ ከይሳረቕ ሓፍቶ ዓሚፁ ዝቐትል ዘሎ ከይዕምፃ ሰብ እንዳሰረቀ ዝበልዕ ዘሎ ስም ሰብ ኮይኑ ዘሎ ሰብ ምእንታን ከይሰርቕ ክትነግርዎ ክትዛረብዎ እዩ ዝግባኣኩም ኣቦና ማለት እዩ እዚኣ ኣብ ኣትግበር ስራሕ ነይራ እንተ ተኻሊእ ነገር ግን ኣብ ከምዚ ዓይነት ነገር ናይ ሃይማኖት ቦታ ኮይንኩም ይኣክል እንድሕር ትብለሉ ኢኹም ኮይንኩም እቶም ዝሰርሕ ሓሳኣኑ ፖለቲከኛታት ይኣክል ንኽብሉ ቦታ ስኢኖም ኣለዉ እየ ዝብል ኣነ ብወገነይ ሶቲ ፕሮብሌም ካብዚ እዩ ዝምንጩ ክንደይ ግዜ ንፅበ ከብድና ከይፀገበ መዓዚና ንምለስ ህዝብና እውን ክድበስ ኣብዚ ማይ ጣዕመናን በዚሕና ምልማን ንፀሓያ ሰሓይታ ሎሚ እውን ነቋምታ ነዊሕና በዚሕ መከራ ናፊቁና ሕሞራ ማይ ካድራ ናፊቁና ወልቃይት ፀገዴ ናፊቁና ኢሮብ ምስእገላ ናፊቁና ባድመ ዛላምበሳ መዓዚና ቤትና ንምለሳ ነነው ኮይኑ ናብራና ኣታምለሱና ዝገረሚ ደቅዶ ብጣዕሚ ጽቡቕ ንስኻትኩም ግለጽዎ ትክክል ኣለኹም ከዓ ማለት እዩ ናትኩም ንፉዓት ጠንካራታት ማለት እዩ ጎበዛት እሺ ቁጥራ ሓደ ቀዳማዊ ወያነ ብላታ ሃይለማርያም ዓዲ ገረማን ሓሉ ቀሺ ብላታ ሃይለማርያም ቀሺ ወለ ገብርኤል ኣብ ራያ ኮይኑ ምስ መርሕልሕቲ ምስ መሳፍንቲ ሸዋታት ተዋጊዩ ስለዚ በቃ ትግራዋይስ ኣየር ደውሪዮም መቐለ በታቲንና እዩ ሕዚ እውን ጌታቸው ረዳ ናባይ መፂኻ ናብቲ ባሕሪ ብሓደ ክድመየጥ ከመልካ ከም ተቐለስኩም ኣነ እውን ከመልካ ከም ተቐለስኩም ሙሉእ ተመኩረኒ ትራይ ዋንዲ ኢዞ ዊነር ሓባዝ ብስዓብ
ዘመቦና እዚኦም ማለት እዩ ንዘይፈልጦም ብዙሕ ኣይፈልጦም ዝኸውን እምበር ኣብቲ ቃልሲ ኣብ ናይ ዝሓለፈ ቃልሲ 3 ዓመት ማለት እዩ ብጅግንነት ብሓርበኝነት ዝተቃለሱ ሰብኣዮም ማለት እዩ ዓቕሞም ብዝግባእ ዘበርከቱ ሰብዮም ብጣዕሚ ዝገርም እዩ ማለት እዩ ናይ ዓድና ዘሎ ናይ ሓበሻ ዘሎ ስራይን ጥንቁላን ከዓ መከራ መወዳእቱ ስለዘይብሉ ተሓዊ ከዓ ማለት እዩ ብኡ ተጀሚራ መቸስ ከቢድ እዩ ከይመፀና ንዓልትና እውን ኣለና ሕማቅ ነገር ክንደይ ዝገበርናዮ ሕጂ ዞም ሰብኣይ ናብዚው ገይሮም ኣለዉ ትሪኦም ኣለኹም ማለት እዩ ከምዚ ኮይኖም ኣለዉ ከመይ ዝኣመሰለ ጥዑይ ሰብኣይ ከመይ ዝቕድም ዝኾኑ ሰብኣይ እዮም ባይዘው ማለት እዩ ብጣዕሚ ጅግና እዮም ግን ብጣዕሚ ዝሕዝን ኩነታት ኣብ ከምዚ ነገር ይርከቡ ኣነ ብጣዕሚ እየ ዝሓዝነሎም ማለት እዩ ነዞም ኣቦ ኣነ ብጣዕሚ ከብደ ወሊዖም ንኽሪኦም ከለኹ ከምዚ ቀልዲ ጥራሕ ዘይኮነስ ተቐልዶም ዘይኮናስ ብሃይን ተላይፎም ገለ ዘሎ ነገር ርኢ ተብሎ ከለካ ብጣዕሚ እዩ ዝሕዝን ዓርቀካ ተኮይነ ናባይ መጢኻ ዓሰና ፈይታ ትገብር ኣነ እውን ዓሰና ቀፌታ فش بحرنا عد حقنا صراحة تاريخ بحرين تحر قرية معيول تتلاعينو نسقاونكم على الأكايب أوه مالت زي مالت بحر مالت هزبنا إيش بحرين نسقاونكم على الأكايب كاو شفتن كاو مخنيات نزع هوينها بقلت انت قريب كايو متشو هزبي زي هون انت هوينو زي هون المخنيات طرح تكتر الدوز قبلك بقلت تنقرو صباح خريعه دحر صباح خملسه قالته كوينو تقرر كلها مالك وزي اماكو بوزح بوتا بتግራይ ዘለ አይተደልን ንዝኾነ ይሁን ትግራይ አይተደልን እዚ ብናቴ እምነት ትኾን ተኾይና ትኾንያ ለማ እንተ ተኾይና ሎሚ ንጽባሕ ዝሕድር ምክንያት ተልዋ በዚ ምክንያት እዚኣ ጽባሕ ክትስራሕያ ዘእምን ምክንያት ሓሙና ኻሲ እንዳዕዳ ሓሳቦም ቀይሮም ከይኮኑ እምበር ከምቲ ንፈልጦም ሓሙና ኣይ ሓሙና ማለት እዩ ኣታታ ሽኮሪና ቆልዓ ዲኻ ተመሪዕኻ ወሲድካ ዋይ ዘይፈለጥኩ ነይረ ኣኺ ኮንግራ ከዓ ዳኒቶ ማለት እዩ ዳን ወዲ መምህር ዋ ኣታ ሕጂ ኢኹም ትኽሕሱና ዘለኹም ኤርትሪ ዋ ቆናጁ ዝኾኑ ቆልዑ ጥራሕ ዘይኮነስ ሲሎም ካፒታል ኦሪጂናል ጥራሕ ዝብሎ ይኮኑን እምበር ቆናጁ እምሳትን ዋላ ብመልክዑ ምስዋ ደሓን ከምኡ ጥራሕ ዘይኮነስ ርእሲ ዘለዎ ሰብ ዓቕሚ ዘለዎ ዝሓስብ ዘስተንትን እሞ ዊ አር ላኪ ማለት እዩ እስኪ እንኳዕ ደሓን መጻኻ ተመሪዕኻ ኢሎም ካ ገለ ሰሚዕና ማለት እዩ ኣብ ኣክሱም ጽዮን ገለ ዘጋጠመኩም ካልእ ነገር እውን ኣሎ ብዜና መልክዑ ሰሚዕ ኣለኹ ብዝኾነ ግን ብጣዕሚ ሓዚና በተሓደ ወገን ተሓጒስና ኢና ተሓጎስና ነገር ማለት እዩ ንዓኻ ክንደቦ ክንድሓው ክንድኹሉ ትኸውን ፈላጥ ቆልዓ ገለ ሂብና ንልእኻ ኣለና ነታጓልና ማለት እዩ ቆሪዕና ኢና ታወዲ ገዝሚ ባ መሊዩ ዓዲ ወርቂ ዓዲ ሽሻይ እነመፂኻ ኮይኑ ንስርዓት ሕጊ እዮም ዝቃለሱ ነይሮም ኣብ ኤርትራ ነፃነትን ፍትሕን ተሳኢኑ ዓመፅን ሰቆቃን በዚሕ ኢሎም እዮም ክቃለሱ ተኣኪቦም እቲ ኩሉ እስራኤል ኣብ ልዕሊ ፍልስጤማውያን ተወርዶ ወሪድና ኢሎም እናተቃለሱ ነቲ ዝዕምፅ ዘሎ መንግስቲ እስራኤል ክድግፉ ክትርኢ ከለካ ግን ከምዚ ተዋቅዖም ጥራይካ ትርዳ ምክንያቱ ትእሰር ትስደድ ትጋፋዕ ትከለካ ካብ ምስ እስራኤላውያን ምስ ፍልስጤማውያን ዘለካ ዝምድና እዩ ዝዓቢ ምክንያቱ ክልቲኹም ኢኹም ናፅነት ትደልዩ ዘለኹም ኣዴታት ክልቲኹም እየን ደቀን ሲኢነን ኣቦታት ክልቲኹም እዮም ገዛ ፈሪስዎም ዓመፅ እናተቃወምካ ንዓማፅ ምድጋፍ ፍትሕ እናደለካ ፍትሕ ምጉዕፃፅካ ዝተዋቅዐ ኩነት ስለ ዝኾነ ብፍጹም ኣብ ዓወት ዘብፅሕ ኣይኮነ ከሊዩ ኣነ እዚ ኣብ ጉዳይ እስራኤል ማለት ተንቆልዑ ክበኺዩ እንተለዉ ክርኢ ከለኹ ሓዘን እየ ማለት እስራኤል ከይዱ ከም ዝረኣያ ናይ እስራኤል እንጀራ ከም ዝጣዕመ ሰብ ያው ፒዛ ገለገለ በላሊዕላ ነይረታ እስራኤል ትበሃል ዓዲ ብጣዕሚ ማለት እዩ ይፈትዋ ብዙሕ ነገራታ ማለት እዩ ብፍላይ ሃይፋ ብጣዕሚ እያ ትምችወኒ እንታይ ኣቕሚጥካ ኣላ ከይትብል ወድነ ኢሉ እንታይ ኣቕሚጥካ ኣላ ከይትብል እምበር ሃይፋ ትምችወኒ ደስ ትብለኒ ማለት እዩ ዋላ ኔጌቭ ዋላ ትበረኻ ደስ ይብለካ ኢና እስራኤል ንፋስ ጽቡቕ ታሪኻት ስለ ዘለዎ ማለት እዩ ታሪክ ዝሓዘለ ስለ ዝኾነ ግን ከምኡ ኮይኑ እንዳሃለወ ንፍልስጤማውያን ምጉዕፃፅ ንእሽትለይ ብጣዕሚ ክብድ ዝበለ ነገር ኮይኑ ተሰሚዕና ኣነ ብወገነ ማለት እዩ ብጣዕሚ እዮም ሕዚኖም ንከብደ ወሊዖም ኒታ ንሕና ረኺብና ነበርና እዮም ዝረኽብዋ ዘለዎ መሳኪን ሶዳን ወዲ መምህር ሓቁ እዩ ሓቁ ንፉዕ ከዓ ማለት እዩ ነዚ ኮይና በቃ ታጓልና ሸልምናካ ዘለና ክብር ማለት ጀበና መጽዩ ቅርጺ ኤርትራ ይገብርሉ ጀበና ኤርትራ ኩላ ኤርትራ ኣብ ሕሜታ የምብርክ ማለት ኮ ይርዶኩም ደና Liku, the winner, funny comedy content creator of TikTok and the winner of 2025 is Liku. I'm not talking Turkey. Madagdag ko la Ertra, bandera Ertra zalo. Ano? Libu balu. Selasi, jabanaun Ertra no. Yala? Ano? ስለዚህ ኣብ ሓዊ ተሰኽቲት ክንበሪ ኤርትራ ማለት እዩ ይርዶኩም ደል ኣብ ሓዊ ሰኽቲት ኤርትራ ኮይያ ትብላ ዘላ ትንበላ ኮይያ ዘላ
نفسي كونن مدقدق كوين خا نيرترا قرط زلو قدمنا يمصل مالك ኤርትራ ሎሚ ጽባሕ እንታይ ንዓድኻ ደዚ ትምነ የለ ኢኻ ወዲ ኣነ ተዘረባኻ እስሒቁ ንበር ተወግዕኻስ ከም ኣፍካ ኣይግበሮ ፈጣሪ ማለት ናትካ ኣፍ እውን እኮ ጌጋ ይዛረብ እንታ ኮይኑ እዚ ይዛረብ ፈሪሕና ድኽንሞት ኢሉ ዘይናትካ ጌጋ ዛረብ የለን ማለት እዩ ግፍዒ ኣይትዛረብ ምክንያቱ ሕማቅ ቃልካ ኣፍኩም ኣይውፃእ እግዚአብሔር ኩሉ ዝፈልጥ እዩ ልብን ኩላሊትን ይምርምር ኢሉ እታ ግደፍ ይነግረካ ኣለኹ ኣነ ማለት እዩ ናይ ወዳይ ተዶ ብዝኾነ ናብ ናይ ሎማ ዓንቲ ቪድዮ እንኳዕ ድሓና መጻኻትኩም ኢለ ጀሚረ ነይረ ማለት እዩ እዚ መንዲው Welcome to Shittin Reacts 1 ሽርን ሪአክትስ ዋን ነይሩ ማለት እዩ ጽቡቕ ስምዕና ጽቡቓት ነገራት ክንርኢ ተስፋ እንዳገበርና ለዋም ቅነ ኾነልኩም እንዳተመነኹ ቻው ይብለኩም ማለት እዩ ሰሰና ይንዓኹም ጽቡቕ ግዜ Good light. نحن حضرت حواتي ما نستوي